መብዛሕትኦም ደቂ ተባዕትዮ ልቢ ጓል ኣንስተይቲ ንምስሓብ ኢሎም ዝጥቀምዎ ቃላት ብዙሕ ግዜ እንድሕር ዳኣ ሪኢና ኮይና ድሌት ደቂ ኣንስትዮ እዩ ዝቐትል። ኣብ ልዕሊኡ ዝነበራ ድሌት ቀስ ብቐስ እናቐሃመ ማለት ከይተረድኦ ከይተገንዘቦ በየናይ ጥፍኣቱ ከም ዝኾነ ከይፈለጡ ስኢሉ ድሌታ ክጠፍእ ምርኣይ ይጀምር። ሓሳብ እኮ ድሌታ ምስሓብ እዩ፣ ስምዒት ክህልዋ ምግባር። ግን እዚ ሓሳብ እዚ ከም ሽሙ ሓሳብ ኮይኑ ይቀርብ እሞ ኣብ ሓቃዊ ዓለም ናብ ልባ መእተው ዝነበረ በሪ ሙሉእ ብሙሉእ ክዕፆ ይገብር። ወዲ ተባዕታይ ዝኾነት ጓል ኣንስተይቲ ላይክ ክገብር ከሎ ገና ኣብ መጀመርያ ያው መብዛሕትኡ ብዝብል ኢና ክንሕዞ ዝኾነት ጓል ኣንስተይቲ ክፈቶ ከሎ ቀዳምነት ዝገብሮ ነገር እንተሃለወ ነታ ጓል ኣንስተይቲ ንምስሓብ ክብል ማለት እዩ ናብ ልመና ናብ ዘይድሊ ምንቅስቓሳት ምእታው ይጅምር። ከም ደቂ ኣንስትዮ ጓል ኣንስተይቲ ኮይነ ክዛረበኩም ከለኹ ግን ኣብ መንጎ ድሌትካ ምርኣይን ውሽጥካ ጥሩሑ ክሳብ ዝተርፍ ጉርጉር ኣቢልካ ኩሉ ነገርካ ከፊትካ ምርኣይን ዓብዪ ዝኾነ ፈለለ እዩ ዘለዎ። ማለት ገሊኡ ድሌቱ ንምርኣይ ኢሉ ዝጥቀመሎም መንገድታት ብጣዕሚ ዘኽብርዎ ብጓል ኣንስተይቲ ድማ ተደላይ ዝገብርዎ ባህርታት የርኢ። ገሊኡ ድማ ውሽጡ ጥሩሑ ክሳብ ዝተርፍ እታ ጓል ኣንስተይቲ ሪኣ ክትመንዎ ብትኽእለሉ መንገዲ ኩሉ ነገር ግልፂ ብምግባር ክትመንዎ ዕድሉ እውን ንክዕፀ ይገብር። ልማዓንቲ ብዛዕባ እዞም ቺፕ ዝኾኑ ትሪክ ወይ ድማ እዞም ፌክ ዝኾኑ መንገድታት ኣይኮንናን ክነውግዕ ብዕምቀት እዞም ናይ ርክብ ሳይኮሎጂ ብምርኣይ ንምንታይ እዮም ገለገሊኦም ቃላት ደቂ ኣንስትዮ ንምስሓብ ኢልኩም እትዛረብዎም ዕድልኩም ክዕፀ ዝገብሩ፣ ገለገሊኦም ድማ ንነዊሕ ግዜ ኣብ ኣእምሮአን ተቐሚጡ ብዓብይኡ ዕድል ንክህልወኩም ዝገብሩ ዝብል ክንርኢ ኢና። ሓቢርኩም ንክሳዕ መወዳእታ ፅንሑ። ሓደሽቲ ዝኾንኩም እንኳዕ ድሓን መፃኹም ቻናለይ ሰብስክራይብ ብምግባር ከምዞም ዝመሰሉ ፍቅራዊ ሂወትኩም ዝጠቕሙ ሓሳባት ውሰዱ። ነባራት ናተይ ተኸታተልቲ ድማ እዛ ቪድዮ ላይክ ብምግባር ጀምሩለይ። ሰናይ ምክትታል። ሓንቲ ጓል ኣንስተይቲ እንድሕር ደኣ ሰሓቢት ኮይና ብዙሕ ግዜ ካብ ዝተፈላለዩ ደቂ ተባዕትዮ ብሓደ ዓይነት ኣዘራርባ ትሰምዖ ነገር እንተሃለወ ብጣዕሚ ክትፅብቕቲ ወይ ድማ ዓይንኸ ከመይ ከም ዝፈትወን ፍሽኽትኻ እኮ ወልፈ ኮይነኒ ዝብሉ ቃላት ሕዝውን ብተመሳሳሊ መንገዲ ካብ ዝተፈላለዩ ደቂ ተባዕትዮ ናሰማዕቶም መፅኣያ ምንም ትግምትዎ ነገር እዩ። እዚ ድማ ፀዋታ መወሳኺ ካብ ምዃኑ ብዝሓለፈ ማለት እዩ እንታይ መሲሉ ድዩ ዝረኣያ ዝኾነ ረብሻ ዋዕዋዕታ ኢቨን ክትቀርበካ ደልያ ነይራሲ ቀልጢፍካ ዞም ቃላት እዚኣቶም ምዝራብ እንድሕር ዳኣ ጀሚርካ ኣእምሮኣ እንታይ ምግባር ይጅምር መስለካ ምስቶም ክሳብ ሎማዓንቲ ብተራ መንገዲ ንሓዘቶም ዝመፀት ደቂ ተባዕትዮ ንስኻ እውን ምስኦም ልክዕ ንኽትምድበካ ይገብር። መካ ዝኾነ ተራ ወዲ ተባዕታይ ናታ ትኹረት ክስሕብ ክደሊ ከሎ ወይ ድማ ክፍቀር ኢሉ ዝዛረቦም ብጣዕሚ ተራ ዝኾኑ ቃላት ከም ዝኾኑ ጌራ ምሕሳብ ትጅምር። ብኡ ድማ ተገማቲ ንኽትከውን ይገብረካ። ኣብ ውሽጥኻ ዝነበረ ተደላይነት ዋላ ፅባቐ ዋላ ስብእነት ክህልወካ ክእል ሙሉእ ብሙሉእ ንክመውትን ንኸይረአያን ይገብር። ክቡር ዋጋ ዘለዎ ናዕዳ እንተኮይኑ ንደጋዊ ትርኢታ ዘይኮነሲ ንባህርያታ ንምርጫታታ ወይ ድማ ንኣወንታዊ ኢነርጂኣ ዘመስግን እዩ። ንኣብነት ነገራት ንምግላፅ እትጥቀምሉ መንገዲ ብጣዕሚ እዩ ዝፈትዎም ወይ ድማ ዝተረጋግዐ መንፈስ እዩ ዘለኪ። እዚ ድማ ክትዛረብ ከለኺ ናሰባት ትኹረት ናይ ምስሓብ ዓቕሚ ኣለኪ። ከምዚ ክትዛረብ ከለኻ ንደጋዊ ፅባቐ ዘይኮነሲ ንውሽጣዊ መንነታ ክንደየናይ ትስሓብ ከም ዘለኻ ንክርዳኣ ሰብ ድማ ብነብሱ ብተፈጥሮኡ ናዕዳ ስለ ዝፈቲ ካባኻ ድማ ዝተፈለየ ናዕዳታት ትረክብ ስለ ዘላ ትኽክለኛ ባህሪኣ ኮይና ናባኻ ንኽትፅጋዕ እዞም ናዕዳታት እዚኣቶም ድማ ብዝተፈለየ መንገዱ ናብ ሂወታ ክተእትዎም ንክትለምድ ስለ ትገብራ ምሳኻ ምውላፋ ዘይተርፍ እዩ ማለት። እዞም ዘረባታት እዚኣቶም ክትዛረብ ከለኻ ክቹሊ ስኢልካ ብተራ ዝኾነ መንገዱ ወይ ክትዛረቦም ኣለካ ዝብል ሓሳብ ስለ ዝረኸብካ ዘይኮነሲ መዓዝ ኣበይ ዝብል ነገር ብጣዕሚ ዓብዪ ቦታ ክትህቦ ኣለካ። ሰብ ክዛረበሉ ዘለዎ ቦታ እንድሕር ዳኣ ዘይፈሊጡ ኮይኑ ናይቲ ዘረባ ዓቕሚ ሙሉእ ብሙሉእ ንክስእን እዩ ዝገብሮ። ጉልብት ዝኾነ ዝርርብ እናገበርካ ከለኻ ሰኣን ቦታን ግዜን ምፍላጥ ናይቲ ዘረባ ዋጋ ንክጠፍእ ከይትገብር ኩነታት ኣብ ዝተጠዓዓሙሉ እዋን እዚ ነገር እዚ ተዛሪብካያ ፍሽኽ ንኽትብልን ኣብ ኣእምሮኣ ዝተርፍ እየ ማለት ድዩ ኣነ ሰሓቢት እየ ማለት ድዩ ኣነ ዝተረጋግዕኹ እየ ማለት ድዩ ዝብሉ ብዙሓት ሕቶታት ኣብ ኣእምሮኣ ንክፍጠሩ እዩ ዝገብር። ካብኡ ድማ ተመሳሳሊ ዝኾነ ነገር ካብ ካልኦት ደቂ ተባዕትዮ ስለዘይትሰምዕ ንዓኻ ዝሓሸ ግምት ንክትህበካ
دماميرا زي كونسي بنتصل نخطريك هاي قبرة سايكولوجي تايبل مثلكم سحبت كل نجار بيرفكت ويد ما فتصوم أبزخون اللو بوتا يكونن زعبي سحبت زعبي سمعتها متأسسار نحرد أهل يطرحيو إذا مالت ناتكا فتصوم النت وي ناتكا قدولو عالبونت زي كونت ترئي وي ناقوالن سيتي سحبت وسخل كاسي أما نقوخم زتأساسر سمعت كهلو تلو طرح بوحد قالتن بوحد تقباراتن تخرتا كتسحبو تخليها ويون عخاز اللوا قمت نكعبي مقبار تخل بزحت دك تبعتيو بنفسهم عرسة متأممان سلازي بلو ويدمات أتتا سلازي فرحو أمانقو علالات زفتقرو نايس سقطة أوانات بأطبات كمال ويزعرو نمسحاب وي عرسخان مقولها زي كونسي بقى اتسقطة نسو نمسعر نكبلو درح زم دك تبعتيو زياتو اتا قوال نستيتي نزبالتو نقار كله يسمع معيو نمنتاي نعانا محوقاس درح هو حقها كتبال سلازلوا درح عرسهم زي كونو زاقنو موسي اتا قوال نستيتي قانينا نكترقى قبل عليهم زحاشا كونفيدنس نكسمعا بقبلا دمات حيتا نكتريهم زقابر اتكاون زلوا لو تقن متشوت درح فقراو السحبات اي فترنيو مساخة تكون كلها سلاز تمتشوا دس سلازبلا درح اتزبازحا كفتار زخيله مساخة محزنات مفتاريو ويدما كم حاوئي يزريو زبلوك على تلو مش حد زين نسمعهم كابدك أنستيو نسكو محزايم نسكو حاوئيو تبل تودي ملو بملو أفقرة حيلو كالو نساقن بعركنات نخذ مرتو زغيبرا مغناتو كابتا ودو توعتاي ترغبو بالطعامي بزوح زخوانو كونفرت زهبوا تقبارات سلات تركب فقراو السحبات كابتا قوالا نستيتي تركب أخل زخوانا متأممان اندحر داها اللي كايو الزمالت نعبنت سقطاك في الدار كلو كتصممو كلخا نسان زبالت وحسب بقلل بزوالة من قدي بتصواتها بيلكا كتمكتو كلخا مبر بخلو كتسمع مع كلخا يكون أبو اشتغا قرب مستراونت كتفتر كلخا اساقوالا نستيتي أب تغخا أب زي تلو اللو أوانوكا أمورا بزعباخا كحسب يجمر زي رخبتو زي فالتتو نقر سلازلو كاودما العلى متأن هدات سلازلكا وشتخا فلتون بزبل زي كونسي قسيلو سب نخمت أكان زرربكا سميعو قسيلو نخقمت أكان سلت تقبر مالتيو سلامتاي مسلكم هدو متأممان زهدا السحب أمونغوت عويلو زجدر ودن اتهدو ودن زلو فللي تاي مسلكم عويلكا بزحات زرباتات كتفالت مفتان بعين دك أنستو بتعامي زسلشو يوم تقرأتان مسحب كبل مالتيو كندينا يتزارب مخانو هفتا مخانو ويدما أبهيوت أدلاي سب كم زخونا كنكار إذا تسعر ودي بحق مالتيو تسفاز قرطن نايتا قوالا نستيتي ناقدا تمرات انها تسدال مخانو عبي ملكة تسدديو مالت ودياو قلت فيلا تفلتو دك أنستيو دما نزنا قارسي نمستوعال نويح كي يوسدلنا نيو ورنيا ود كم زخونا وداوينا نستوعلو اتهاد لاي زخونا حقي استرقاقع عرسة متأممان كلو كاخلو وعلى نستيتي نخد مرتس أكان مور أبو اشتقا زلو زي قمت مننت كان كتفلت كتبل نواخان كتقرب زقبرايو إذا مالت كاسيلو زتزارب أقبابو زسمع كابقال نستيتي زخوانا كرخبو زداليو نقار تزي رخيبو دما زي الدناقت ودي بحرسو زت عماما كرخبا كم زقل ملوء بملوء زفلت تزي خوينوون كقدفا ريد زخوانا ودي قالت كارقعات كهلو من كلو كبدات هلوم حنت قال نستيت دما نتهدئ وديات دلي مخنياتو تقداسنتو نمركب كبريو تخراتو وحدون بواقع زمتسن سلازخنا لاتي من مواقع كي خفلت سؤيلو زدنقا سؤيلو دقاو تصباقا ززاربا تاي الزارب كمزلو كيفلت انتا قال نستيتي كسحب سلازدالي ويسقطان مسعار سلازدالي طرح بزوحات قالت بزوحات مصبعاتات بزوحات زخونو نأداتات سلقسلا ود تخوين خر منم تخرت يتبون مخنيات بواقع زمصأتو نجر ولا حد نجر يلن واقع زي تخفلو نجر دما كبدات كلو عي خلنيو سلازي نقول نستيتي تموقسلو من قدي بتعامل صبيكم كتفلطوا لكم تزاربوا سلازلكم وي كتنقدوا سلازلكم طرح بقى وشطهم زدافع لكم أمركم زمن جولكم قالت شلكم بأفكم أبيلكم نفتا قال نستيتي كتفقوا وكيتقابلوا كم تخل لك زي زبلكم نحنا دك أنستيو قالت ودي توعتها ينسمعنينا كتزارب كلخا بتم تزاربهم زلخا قالت أبيلا نأمر خيات مزن نوشتقيات تريوم
ብዙሕ ተዛራባይ ወዲ ድማ ውሽጡ በቀሊሉ ክፍለጥ ስለዝኽእል ሚስጥራውነት ካናሰኣነቶ እውን ስለትኸይድ ምሳኻ ዝነበራ ርክብ ንኸቋረፅ ምምናይ ትጅምር እቲ ዝነበረካ ንሽተን ዝተፈጨወ በሪ ድማ ንዓኻ ሙሉእ ብምሉእ ንክዕፁ ትገብሮ ኣብ መወዳእታ ንሕና ደቂ ኣንስትዮ ነቲ ፍጹም ዝኾነ ቃላቱ ጥዑማት ዝኾኑ ነቲ ምጎሳታቱ ወይ ናዕዳታቱ ኣብ ርእስና ዝንበልና ወዲ ኣይኮናን ናዘከርናዮ ንነበር ሽሕ ቃላት ሽሕ መፅባዕታት ሽሕ ፅቡቃት ዝኾኑ ዘረባታት ክትዛረባት ትኽእል ግን ኣብ ጓል ኣንስተይቲ ምንም ለውጢ የምፅእ ስለዝግበአኒ ስለዝኾንኩ ኢላ እያ ትሓስብ ንሕና እስካዕ መወዳእታ ኣብ ርእስና ተቐሚጡ ዝነብር ወዲ ተባዕታይ ወይ እውን ቃላትካ ትርጉም ዝህልዎ ክርድአና ዝፍትን ብቐሊሉ ክንረኽቦ ዘይንኽእል ወዲ ማለት ከምዚ ብድሆ ዝህበናን ከምዚ ዘገርመናን ወዲ ኢና ንዝከር ኣብ ኣእምሮና ድማ ኩሉ ግዜ ተቐሚጡ ዝነብር ብዓርሰ ክብረትን ብስነልቦናዊ ሚዛንን ክትዛረብ ከለኻ ቃላትካ ካብ ኣእምሮ ጓል ኣንስተይቲ ኣይጠፍእን እዩ ኩሉ ግዜ ኣብኣ ተቐርቂሩ ንሓሰበትሉ ንምንታይ ከም ዝበለኒ እንታይ ኮይኑ እናበለት ንክትፀንሕ እዩ ዝገብረልካ ስለዚ እቲ ዓይነት ቃላት ክዛረባ ዘይኮነሲ ከመይ ገይረ እየ ክዛረብ ዘለኒ እቲ ዓብዪ ነገር ኣብ ርእስኻ ክትሰርሕ ከም ዘለካ ምፍላጥ ኣገዳሲ እዩ ብዙሓት ደቂ ተባዕትዮ ጀመርቲ እንድሕር ደኣ ኮይናስ ከመይ ጌርና ኢና ንደቂ ኣንስትዮ ክነዛረበን ዘለና ገና ናብ ፍቕሪ ዘይኣተው ኣብቲ ናይ ምጅንጃን ስቴጅ ዘለዉ ማለት እዩ ከምዚ ዓይነት ሕቶታት ተሓቱን ኢኹም ንፍቕረኛኻ ትዛረባ ቃላት ገና ንትጅንጅና ዘለኻ ጓል ኣንስተይቲ ኣይዝረብን እዩ ፍቑራት ምስ ኮንኩም ትዛረብዎም ቃላት ካልኦት እዮም ገና ምጅንጃን ተሊኹም ትዛረብዎም ቃላት ድማ ካልኦት እዮም ነታ ገና ዘይትፈልጣ ጓል ኣንስተይቲ ከም ፍቕሪኻ ጌርካ ክትዛረባ እንድሕር ደኣ ክኢልካ ንዓኻ ዝነበራ ዋጋ ምታይ ይኸውን ሙሉእ ብምሉእ ኦፍ ይኸውን ዜሮ ይኸውን ስለዚ እዞም ባህርታት እዚኣቶም ሃልዮምኻ ኣእምሮ ጓል ኣንስተይቲ ኣንቢብካ ክትዛረብ ከለኻ ግን ዝሓሸ ለውጥን ክመፀልካ ይኸውን ሓሳብ ተሊኩም ኣብ ኮሜንት ሴክሽን ኣፍልጡኒ ኢኹም ኣብ ቀፃሊ ካልእ ሓሳብ ሒዘልኩም ክመፅእ ክሳብ ዝሽዑ ሰላም